Hello, hello everyone. This is Oxford English with Afe. This is English with Afe YouTube channel. Today I bring you a very beautiful lecture that can give us fun, joy, excitement for about 10 to 15 minutes. ተተኸታቲልኩምኒ ሓሪፍ ዝኾነ ትምህርቲ ክህልወና ይኹላና ማለት እዩ። Guys, stay tuned with me. ሎማዓንቲ እንግሊዝኛ ትኽእል ዲኻ ኣይትኽእልን ዝትፍተነሉ ግዘ እዩ ማለት እዩ። ዎ ግደፍ ግደፍ ቲቸር ኣፌ፣ ፈተና ጸላኹ፣ ናብ ፈተና ኣይተእትወኒ ኢለ እናጸለኹስ ንስኻ ጭራሽ ትሓተኒ ኣለኻ ወይ ትፍትናኒ ኣለኻ ከይትብልን እዩ ማለት እዩ። We've got or I bring you a very beautiful questions. ብጣዕሚ ኣዝዩ ቀሊል ዝኾነ ጥያቄ ሕቶ እዩ ማለት እዩ። Guys, እንግሊዝኛ ክንዛረብ ከለና ኩል ግዘ we have to take a deep breath ኢልና deep breath ክንወስድ ኣለና። ልክዕ ከምኡ ምስ በልና ኣነ ብእንግሊዝኛ ምዝራብ እኽእል እየ፣ ኣነ ፈጣን እየ፣ ከማየ ዝዛረብ እንግሊዝኛ የለን፣ ዝተዛረብክዎ ኩሉ ሰብ ሰምዐኒ፣ እንታይ ኮይኑ ዘይሰምዐኒ ዝብል ሜንታሊቲና ክነእምኖ ኣለና። ተዘይኮይኑ ግን ወይ ኣነ ደኣ እንግሊዝኛ ዝተዛረብክዎ ዘይሰምዐኒ፣ ጭራሽ እንድሕር እንግሊዝኛ ተዛሪበ እንታይ ኢልካኒ፣ what did you say, I'm sorry, come down or come again እዮም ዝብሉኒ ገለ ኢልካ ንባዕልኻ downgrade ክትገብር የብልካን ማለት እዩ። So the first English mistake is እስኪ መልሶ ኢኻ፣ please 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 መልሶ ኢኻ ክትብል ተደሊኹም ተደጋጋሚ ኣብ ተምሃሮይ ዝሪኦ፣ ንስኻ እውን ከምኡ እንድሕር ትብል ኣስተኻኽል ወይ ከዓ ኣስተኻኽሊ። Please ትብሉ እሞ please return back ትብሉ ኣለኹም። Please return back ኣይበሃልን። Return ምምላስ እዩ፣ back እውን ምምላስ እዩ። So you have to choose one of it. ሓዲኡ ካብ ክልቲኡ ኢና ክንመርፅ ዘለና ማለት እዩ። ሓዲኡ ምረፅ፣ ተዘይኮይኑ እዚ ጥሕሎ ኣይኮነን ወይ ከዓ ገዓት ኣይኮነን፣ ኩሉ ሒዝካ ክውድኦ ትብል ማለት እዩ። So you gotta say please return it ንብል ኣለና ማለት እዩ። Return back ስለ ዘይበሃል please return it ንብል ኣለና ማለት እዩ። I'm sorry guys, please return it ይበሃል ኣሎ ማለት እዩ። Please return it እስኪ ንበላ። Please return it again. Please return it again. Please return it again. Please return it. Very good. Very nice. All right, okay. Number two, I sleep 1 hour. I sleep 1 hour ትብሉ ኣለኹም። ንሓደ ሰዓት ደቂሰ። I sleep 1 hour እስኪ ንበላ። I sleep 1 hour እስኪ ንበል ብሓባር። I sleep 1 hour ኣይበሃልን። I sleep 1 hour ስለ ዘይበሃል ንኣስታት ሓደ ሰዓት ደቂሰ። ሎማዓንቲ ደኺምኒ እየ መፅየ ነይረ or ደኺምኒ እዩ ውዒሉ እና ንኣስታት ሓደ ሰዓት ደቂሰ። ወይ ከዓ ኦህ ትማሊ ብጣዕሚ ኣድካሚ ግዘ እዩ ነይሩ፣ ብጣዕሚ ኣድካሚ ግዘ ስለ ዝነበረ ንኣስታት ሓደ ሰዓት ደቂሰ። For ይበሃል። For ማለት ንኣስታት ማለት እዩ። ኣታ ቲቸር ኣፌ እቶም prepositions to, for, at, in, on ገለ ዝብሉ እንድየ ዘይፈልጦም ትብሉኒ ሰባት፣ ሕጂ ኣብኡ ከለኹም for ትብል preposition እያ፣ ሓዝዋ። For means ንኣስታት ማለት እዩ። So ንኣስታት ሓደ ሰዓት ደቂሰ ከመይ ኢና ንብል? 10 ሰከንድ ክበኩም እየ፣ ፈትኑ፣ ኣነ ክፅሕፈልኩም እየ። Alright, okay. I slept for 1 hour እንተልኩም ትኽክል ኣለኹም። I slept for 1 hour. I slept for 1 hour. Number three, number three. I back 2 minutes ትብሉ ኣለኹም። I back 2 minutes ስትብሉ፣ I back 2 minutes። Yeah, ድሕሪ 2 ደቂቃ ክምለስ እየ ማለት እዩ። I back 2 minutes ግን ኣይንብልን። እስኪ ክፅሕፈልኩም እሞ ትርእይዋ ኢኹም ንባዕልኹም። I back 2 minutes. I back 2 minutes. I back 2 minutes እንተልኩም፣ I back 2 minutes እንተልኩም ኣብ 2 ደቂቃ ክምለስ እየ ማለት እዩ። እዚ ኣይበሃልን። ኩል ግዘ future tense ክንዛረብ ከለና ዘይገበርናዮ ግን ከዓ ክንገብሮ ንደሊ ንቐፃሊ እንተኮይኑ will ዝብል ቃል ንጥቀም ኣለና ማለት እዩ። So will ንጥቀም እንተኮይንና ኣበይና ነእትዋ? ኣበይና ነእትዋ? እስኪ ክበኩም 10 ሰከንድ ክበኩም። Will ዝብል ቃል ብምእታው ድሕሪ 2 ደቂቃ ክምለስ እየ፣ ድሕሪ 2 ደቂቃ ክምለስ እየ ናብ ዝብል ቀይርዋ። I will back. Thank you very much. Nice. So here is the cameraman answered it. I will be back. Thank you very much. I'll back. Yeah, I'll back. I'll be back. I will be back. I will be back in 2 minutes. Very good. In 2 minutes or after 2 minutes. Yeah. I'll be back in 2 minutes or I'll be back after 2 minutes. Okay. This is English with Afe YouTube channel, guys. ሰብስክራይብ ዘይገበርኩም እታ ናይ ደወል ምልክት ብምጥዋቕ ሰብስክራይብ ግበሩ። ላይክ፣ ሼር እናገበርኩም ድማ ናብ ካልኦት ቤተሰባት ከበፃፃሕ ንግበር። ፍልጠት ኣነ ብቻ ኣነ ጥራሕ ክፈልጥ ኣለኒ ስለ ዘይበሃል ማለት እዩ። እቶም ክፈልጡ ዝግብኦም ሰባት ክፈልጡ ስለ ዝግብኦም ሼር እናገበርና ናይ ቲቸር ኣፌ ወይ ከዓ ናትኩም ቻነል ክነፋልጦም ኣለና ማለት እዩ። I'll be back in 2 minutes እንተልና ድሕሪ 2 ደቂቃ ክምለስ እየ ወይ ድማ ኣብ ውሽጢ 2 ደቂቃ ክምለስ እየ። I've got a question for you. ሕቶ ሒዘልኩም ኣለኹ ንዓኹም። እስኪ ድሕር ኣብ 10 ደቂቃ ክምለስ እየ ናብ ዝብል ንቐይራ። ባዕላ እዚኣ ኣብ 10 ደቂቃ ክምለስ እየ ናብ ዝብል ቀይርዋ ኣጆኹም። በቃ ቅልል ኢልኩም I'll be back ትብሉ ኣለኹም ማለት እዩ። ናይስ። I'll be back. ዓሪፍ። I will be back. I'll be back in 10 minutes. Very nice, guys. I'll be back in 10 minutes. እስኪ ንበላ። I'll be back in 10 minutes. Again, I'll be back in 10 minutes. Again, I will be back in 10 minutes. Very good. What about ኣይሓሰብኩሉን ነይረ? ኣይሓሰብኩሉን ነይረ። I do not think. I do not. እዚኣ ብተደጋጋሚ እየ ዘምራ። ሓዝዋ ኣጆኹም በጃኹም። I do not think ኣይበሃልን። I do not think ኣይበሃልን። I do not think. ኣይሓሰብኩሉን ነይረ። እዛ think ሕሉፍ ስለ ዝኾነት ናብ thought እያ ክትቕየር ዘለዋ። ኣይሓሰብኩሉን ነይረ ክንብል እንተደሊና እንታይ ንብል ኣለና? I never thought ንብል ኣለና ማለት እዩ። እስኪ ብሓባር ንበል። I never thought. እስኪ ንበል። I never thought. Again, I never thought. Very nice. እስኪ ፍጥን ንበል። I never thought. እስኪ ንበል። I never thought. Again, I never thought. Again, I never thought. I am tell you ትብሉ ሰባት ኣለኹም። I am tell you. I am tell you. ነጊረካ እየ ንምባል፣ ክነግረካ ንምባል ትጥቀምዎ ሰባት። I am tell you. ናይስ። ኣይበሃልን። I am tell you ኣይበሃልን። This is common mistake. በቃ ብተደጋጋሚ ዝንስሕቶ ጌጋ እዩ እዚ። I am tell you ማለት ክነግረካ፣ ክነግረካ። እሺ፣ እሺ። What's your name? Oh, right? ስመይ ዲኻ ትሓተኒ ዘለኻ? Okay, ክነግረካ። I am tell you. Okay. Let ኢና ንብል። Let me tell you. Very nice. Let me tell you. እስኪ ንበል። Let me tell you. Again. Let me tell you. Very good. እሺ፣ ክጅምር እስኪ ግበርዋ እዚኣ። ክጅምር፣ ክጅምር ናብ ዝብል ቀይርዋ። I'm gonna give you 10 minutes. I'm sorry, I'm gonna give you 10 seconds. 10 ሰከንድ የኽበኩም። ፍትሕ ኢልኩም መልሱ ኣጆኹም። Yes! Thank you very much. Let me, let me ብምባል ቃልኹም ትቕይርዋ ኣለኹም ማለት እዩ። Let me start እንተልኩም ትኽክል ኮንኩም ኣለኹም ማለት እዩ። Let me start. Okay. ሪፖርት ክገብር። I report ኣይኮንኩም ትብሉ ዘለኹም። Let me report እንተልኩም ትኽክል ኮይንኩም ኣለኹም። Okay. What about ከረጋግጽ? Oh, teacher ኣፌ፣ I check ኣይኮንኩም ትብሉ። እንታይ ደኣ ትብሉ? Let me check ትብሉ ኣለኹም ማለት እዩ። Let me check ትብሉ ኣለኹም ማለት እዩ። Let me check. Let me check. Very nice. ኣብ መወዳእታ ክትዛረቡ ከለኹም እንግሊዝኛ ገለ ገለ ሰባት Okay, my name is Afwerk. I was born and raised in መቐለ ገለ እናበልኩም ስለ ባዕልኩም ገሊፅኩም ንበል። ምስ ወዳእኹም ወዲአ ድማ finish finish ኢና ንብል መብዛሕትኡ ግዜ። ዝኾነ ነገር ንዛረብ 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 እሞ finish ወዲአ። Okay, so ካብ ሎማዓንቲ ልልየ ከምኡ ክንብል የብልናን። Finish ኣይንበል። Yeah, እሺ፣ finish finish ማ በቃ ኮስትር ኢሉ ኮስትር ጨለጥ ውድእ ማለት እዩ finish። Alright, so you're saying it is so. It is so. እስኪ ንበል ብሓባር፣ it is so። ካብ ሎማዓንቲ በቃ ወዲአ ወዲአ፣ በቃ ከምኡ እየ ከምኡ እየ ሓሲበ ነይረ ገለ ማለት ተደሊኹም it's so ትብሉ ኣለኹም ማለት እዩ። እስኪ በሉ it's so። እስኪ ንበል it's so። Again, it's so. Very nice, guys. So this is English with Afe YouTube channel again. English with Afe YouTube channel እዩ። ሰብስክራይብ ዘይገበርና እታ ናይ ደወል ምልክት ብምጥዋቅ ቤተሰብ ንኹን። ሰብስክራይብ ዝገበርና ድማ thank you very much. We have a very fantastic time. ኣዝዩ ገራሚ ዝኾነ ግዜ ኢና ነሕልፍ ዘለና። I like you all. ሳማራይዝ ክገብረልኩም፣ ከጠቓለለልኩም። Yeah, common mistakes ክንዛረብ ከለና እንጋገዮም ነገር እዩ። ሚስቴክ ማለት ጌጋ እዩ፣ ኮመን ዝተለመደ ማለት እዩ። Please return back ኣይበሃልን። ኮታስ please return it እዩ ዝበሃል። ናይ ራይት ምልክት እንተልይዎ ይበሃል ማለት እዩ። I sleep 1 hour ኣይበሃልን። ኮታስ I slept for 1 hour ንብል ኣለና ማለት እዩ። I back 2 minutes ኣይበሃልን። ኮታስ I'll be back in 2 minutes ንብል ኣለና ማለት እዩ። ንስኹም እውን እቲ ዝፀሓፍኩሞ ኤክስ ራይት እናገበርኩም፣ ምክንያቱ እቲ ኤክስ ክትብልዎ ስለ ዘይብልኩም። Alright, I'll be back in 10 minutes፣ ኣብ ውሽጢ 10 ደቂቃ ክምለስ እየ ማለት እዩ። Okay, I do not think ኣይበሃልን። እንታይ ዳ? I never thought፣ ኣይሓሰብኮን ነይረ። ሓሳብ ቲንክ ይበሃል፣ ብርግፅ ሕሉፍ ስለ ዝኾነ thought ይኸውን ኣሎ። I am tell you፣ ክነግረካ ኣይበሃልን። Let me tell you ይበሃል ማለት እዩ። Okay, ክጅምር I start ኣይበሃልን። Let me start ይበሃል። Thank you. Let me start ይበሃል። Let me report፣ ሪፖርት ክገብር ወይ ከዓ let me check እንተልኩም ቸክ ክገብሮ ከረጋግፆ ማለት እዩ። ፊኒሽ ኣይበሃልን። It is so ብምባል ግን ያው ፈፂመ ወይ ከዓ ወዲአ ኣለኹ ሓሳበይ ማለት እዩ። Thank you very much, guys. I love you all. See ya. You have a good time.